ሰላም፣ ከመይ ተምስዩ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ? ንሎሚ ሓሙስ 12 ታሕሳስ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ፈለማ ቀንዲ ነጥብታቱ። ፕሬዚደንት ኢሳያስ ኣፈወርቂ ብ12 ታሕሳስ ኣብ ከተማ ናይሮቢ ኣብ ዝርከብ ስታድየም ካሳራ ኣብ ዝተቓንዐ ጽምብል መበል 50 ዓመት ናጽነት ሪፓብሊክ ኬንያ ተሳቲፉ። ፕሬዚደንት ኢሳያስ ፕሬዚደንት ኡሁሩ ኬንያታ ብዝገበረሉ ወግዓዊ ዕድመ መሰረት እዩ ኣብዚ ጽምብል ንምስታፍ ብ11 ታሕሳስ ናብታ ሃገር ጌሹ። ፕሬዚደንት ኢሳያስ ኣህጉራዊ መዕርፎ ነፈርቲ ጆሞ ኬንያታ ኣብ ዝበጽሓሉ ብባህላዊ ትውልሂት ዝተሰነየ ድሙቕ ኣቀባብላ ተገይርሉ። ሪፓብሊክ ኬንያ ብ12 ታሕሳስ 1964 እያ ካብ መግዛእቲ እንግሊዝ ናጽነታ ረኺባ።